ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 27 ሕዳር ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሓይሊ ባሕሪ ሃንደበታዊ ውሕጅ ዘስዓቦ ሓደጋ ንምክልኻል ተዋፊሩ። ካቢኔ ግዝያዊ ምምሕዳር ክልል ትግራይ ኣብቲ ክልል ዘጋጠመ ከቢድ ደርቂ ንምክልኻል 50 ሚልዮን ብር መዲቡ። ሃገራት ኢጋድ ኣብ ጉዳይ ሱዳን ህጹጽ ኣኼባ ከካይዳ ጀነራል ዓብደልፈታሕ ኣልቡርሃን ጸዊዑ። ቤት ትምህርቲ ኩዶ ብዑድ ሓገዝቲ መደባት ዲጂታዊ ቤት ንባብ ትምህርቲ ተኣታትዩላ። ኣብ ምዕራብ ኣፍሪቃዊት ሃገር ሴራሊዮን ዕጡቓት ካብ ቤት ማእሰርቲ ከም ዝሃደሙን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ሓይሊ ባሕሪ ሃንደበታዊ ውሕጅ ዘስዓቦ ሓደጋ ንምክልኻል ተዋፊሩ። ሓይሊ ባሕሪ ኢትዮጵያ ኣብ ምብራቕ ኢትዮጵያ ዝዘንብ ዘሎ ሓያል ማይ ስዒቡ ዘጋጠመ ሃንደበታዊ ውሕጅ ዘስዓቦ ሓደጋ ቀዲሙ ንምክልኻል ናብቲ ከባቢ ተዋፊሩ። ኮሚሽነር ኮሚሽን ሓደጋ ስግኣት ኣመራርሓ ስራሕ ኣምባሳደር ሽፈራው ተኽለማርያም ነቶም ሓይሊ ባሕሪ ኣባላት ኣቀባብላ ገይሩሎም። ኣባላት እቲ ሓይሊ ባሕሪ ዝሰርሕዎ ስራሕ ንኽሰምር ኣድላይ ምትሕብባር ከም ዝገብረሎም እውን ተዛሪቡ። ኣብ ክልል ሶማሌ ዞባ ሸበሌ ኣብ ዝርከባ ወረዳታት ዘጋጠመ ሓደጋ ውሕጅ ሙያዊ ብቕዓቱ ብምጥቃም ስርሑ ከም ዝሰርሕ ገሊጾም ዘለዎ እምነት ገሊጹ። ኣብ ክልል ሶማሌ ዞባ ሸበሌ ኣብ ዝርከባ ወረዳታት ዘጋጠመ ሓደጋ ውሕጅ ሙያዊ ብቕዓቱ ብምጥቃም ስርሑ ከም ዝሰርሕ ዘለዎም እምነት ገሊጾም። ብተመሳሳሊ ዜና፣ ቀዳማይ ሚኒስተር ኣብይ ኣሕመድ ኣብ መበል 20 ጉባኤ ውድብ ሕቡራት መንግስታት ትካል ልምዓት ኢንዱስትሪ ናይ ክብሪ ጋሻ ብምዃን መደረ ኣስሚዑ። ቀዳማይ ሚኒስተር ኣብይ ኣሕመድ ኣብ ዘቕረብዎ መደረ፣ ኣብ ኢትዮጵያ ኣብ ዝሓለፉ 5 ዓመታት ዝተገበረ ለውጢ ፖሊስን ብዝሒ ዕቤት ኢንቨስትመንትን ኣብሪሁ። ካብዚ ብተወሳኺ፣ ንሓምለዋይ ልምዓትን ፍልልይ ጽሩይ መስተ ማይን ዝተዋህበ ትኹረትን ኣመልኪቱ ሰፊሕ መግለጺ ኣቕሪቡ። ኣብዚ ዘለናዮ መድረኻት ንኹሉ ዘካትት ዘላቒ ልምዓት ኢንዱስትሪ ንክህሉ ብምግላጽ፣ ዓለም እውን ኣብዚ ጉዳይ እጃማ ክተበርክት ዘለዎ እምንቶ ቀዳማይ ሚኒስተር ኣብይ ኣሕመድ ገሊጹ። ካቢኔ ግዝያዊ ምምሕዳር ክልል ትግራይ ኣብቲ ክልል ዘጋጠመ ከቢድ ደርቂ ንምክልኻል 50 ሚልዮን ብር መዲቡ። ካቢኔ ግዝያዊ ምምሕዳር ክልል ትግራይ ኣብ ዞባታት ምብራቕ፣ ደቡብ ምብራቕን ደቡብ ዘጋጠመ ከቢድ ደርቂ ንምክልኻል 50 ሚልዮን ብር ከም ዝተሰልዐ ገሊጹ። እቲ ካቢኔ ግዝያዊ ምምሕዳር ኣብ ዝገበሮ ዘተ፣ ኣብ ክልል ትግራይ ብፍላይ ኣብ ዞባታት ምብራቕ፣ ደቡብ ምብራቕን ደቡብን ብዘጋጠመ ከቢድ ደርቂ ምኽንያት ሰባት ይሞቱ ምህላዎም ተመልኪቱ። ነዚ ሓደጋ ንምክልኻል 50 ሚልዮን ብር ዝመደበ ክኸውን እንከሎ፣ ኣብዚ ሕጂ እዋን ከም ክልል ትግራይ መጠባበቒ ገንዘብ ስለ ዘየለ፣ እቲ ዝተመደበ ገንዘብ ካልኦት መደባት ብምዕጻፍ ከም ዝኾነ ተገሊጹ። ነቲ ኩነታት ዘጽንዑ ክኢላታት ናብተን ሓያል ደርቂ ዘጋጠመን ከባቢታት ልኡኽ ከም ዝገበረን ዝሓበረ ካቢኔ ግዝያዊ ምምሕዳር፣ ማሕበረሰብ ዓለም ሰብኣዊ ሓገዝ በብእዋኑ ከቕርብ ብዘይምኽኣሉ፣ ህዝቢ ትግራይ ንኸምዚ ዝበለ ሓያል ኩነታት ከም ዝተቓልዐ ገሊጹ። ማሕበረሰብ ዓለምን መንግስቲ ኢትዮጵያን ብምኽንያት ደርቂ ኣብ ሓደጋ ንዘሎ ህዝቢ ንምድሓን ሓገዝ ንኽገብሩ ጻውዒት ኣቕሪቡ እዩ። ካልኦት ገበርቲ ሰናይ ትካላትን ኣብ ውሽጢ ዓድን ወጻእን ዝርከቡ ወገናት ጸገም ህዝቢ ንምቅላል ዝከኣሎም ንኽገብሩ ጻውዒት ምቕራቡ ካብ ቤት ጽሕፈት ጉዳያት ኮሙኒኬሽን ክልል ትግራይ ዝተረኽበ ሓበሬታ የረድእ። ሃገራት ኢጋድ ኣብ ጉዳይ ሱዳን ህጹጽ ኣኼባ ከካይዳ ጀነራል ዓብደልፈታሕ ኣልቡርሃን ጸዊዑ። ፕሬዚደንት ልኡላዊት ቤት ምኽሪ ሱዳን ሌተናንት ጀነራል ዓብደልፈታሕ ኣልቡርሃን ትማሊ ናብ ሃገራት ኤርትራን ጅቡቲን ምብጻሕ ብምክያድ ኣባላት ኢጋድ ኣብ ጉዳይ ሱዳንን ህጹጽ ኣኼባ ከካይዳ ጸዊዑ። ኣልቡርሃን ትማሊ ኣብ ሰዓታት ናይ ንግሆ ናብ ጅቡቲ ብምኻድ ምስ ዋና ጸሓፊ ኢጋድ ዶክተር ወርቅነህ ገበየሁ ብምርኻብ እዩ ነቲ ጻውዒት ኣቕሪቡ። ኣብ ሰዓታት ድሕሪ ቀትሪ እውን ናብ ኤርትራ ብምምራሕ ምስ ፕሬዚደንት ኢሳያስ ኣፈወርቂ ከም ዝተራኸበ ሚኒስትሪ ዜና ኤርትራ የማነ ገብረመስቀል ኣብ ኤክስ ሕሳቡ ሓቢሩ። እቲ ሚኒስተር ርክብ ፕሬዚደንት ኢሳያስ ኣፈወርቅን ሌተናል ጀነራል ዓብደልፈታሕ ኣልቡርሃንን ኣብ ክልተኣዊ ርክባትን ኣገዳስነት ዘለዎም ዞባውን ምዕባለታት ዘተኮረ ከም ዝነበረ ገሊጹ። ኣብ መንጎ ብሌተናንት ጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት ሱዳንን ብጀነራል መሓመድ ሓምዳን ዳጋሎ ዝምራሕ ሰራዊት ወሃቢ ህጹጽ ደገፍን ኣብ መፋርቕ ወርሒ ሚያዝያ ዝጀመረ ኲናት ሓድሕድ ንሱዳን ናብ ዝኸፍአ ዓዘቕቲ ሸሚምዋ ይርከብ። ብሰንኪ እቲ ክሳብ ሕጂ ዝካየድ ዘሎ ኲናት ኣሽሓት ሰባት ክሞቱ እንከለዉ፣ ኣማኢት ኣሽሓት ካብ ቤት ንብረቶም ንኽፈናቐሉ ምኽንያት ኮይኑ ይርከብ። ንክልቲኦም ወገናት ንምሽምጋል ተደጋጋሚ ፈተነታት እኳ ክካየድ እንተጸንሐ፣ ክሳብ ሕጂ ግን ናብ ባይታ ለውጢ ከምጽእ ዝኽእል ስምምዕ ክብጻሕ ኣይተኻእለን ዘሎ። ኣብ ጅዳ ንክልቲኦም ወገናት ንምሽምጋል ዝተገብረ ፈተነ ናይ ቀረባ ተዘክሮ ኮይኑ፣ ቅድሚ ክልተ ሰሙን ዋዕላ ንግስነት ስዑዲ ዓረብን ኣፍሪቃን ኣብ ዝካየደሉ ዝነበረ ብዘይቀጥታዊ ኣገባብ ንክልቲኦም ወገናት ንምሽምጋል ተፈቲኑ እኳ እንተነበረ፣ ንሱ እውን ከሰልጥ ከም ዘይከኣለ እዩ ዝግለጽ። ምስ ዋና ጸሓፊ ኢጋድ ዶክተር ወርቅነህ ገበየሁ ምስ ሌተናል ጀነራል ዓብደልፈታሕ ኣልቡርሃን ድሕሪ ዝገበሮ ርክብ ብኤክስ ኣብ ዝሃቦ ሓበሬታ፣ ርክቦም ኢጋድ ነቲ ኣብ ሱዳን ዘሎ ቅልውላው ኣብ ምህዳእ ክህልዎ ዝግባእ ተራ ዝማእከለ ከም ዝነበረ ብምግላጽ፣ ነቲ ኣብ ሱዳን ዘሎ ሰብኣዊ ቅልውላው ንምምሕያሽ ነባሪ ምቁራጽ ተኹሲ ንምግባር ነባሪ ዝኾነ ፖለቲካዊ ፍታሕ ንምርካብን ተሰማሚዕና ኣለና ኢሉ። ብመንግስቲ ሱዳን እትመሓደር ማዕከን ዜና ሱና ብወገና ትማሊ ኣብ ዘቃልሐቶ ዜና፣ ሌተናንት ጀነራል ዓብደልፈታሕ ኣልቡርሃን ናብ ጅቡቲ ኣብ ዘካየዶ ናይ ስራሕ ምብጻሕ ምስ ፕሬዚደንት ጅቡቲ እስማዒል ዑመር ጉሉ ንህሉው ኩነታት ሱዳን ኣመልኪቱ ዓሚቕ ዘተ ከም ዘካየደ ኣቃሊሓ። ቤት ትምህርቲ ኩዶ ብዑር ሓገዝቲ መደባት ዲጂታዊ ቤት ንባብ ትምህርቲ ተኣታትዩላ። ኣብ ንኡስ ዞባ እምኒ ሓይለ ትርከብ ቤት ትምህርቲ ማእከላይን ካልኣይን ደረጃ ኩዶ ብዑር መስርሕ ምምሃርን ምስትምሃርን ንምዕዋት ዝሕግዝ መደባት ንጥፈታት ከም ዝረኸበት ርእሰ መምህር ኪዳነ ኣሰፋው ገሊጹ። ቤት ትምህርቲ ኣብ ማእከላይ ደረጃ 678፣ ኣብ ካልኣይ ደረጃ ድማ 1621 ተምሃሮ ተቐቢላ ኣገልግሎት ትህብ ከም ዘላ ዝሓበረ መምህር ኪዳነ፣ ዲጂታዊ ቤት ንባብ ትምህርቲ ኦዲዮ ቪዥዋል ዝተማልአ መጽሓፍቲ ዝዓጠቐ ቤት ንባብ ከምኡውን ማእከል ስልጠና ኮምፒውተር ICT ተዋዲዱላ ከም ዘሎ ኣረዲኡ። ተሳታፍነትን ተወዳደርትን ደቂ ኣንስትዮ ኣዝዩ ዘተባብዕ ኮይኑ ከም ዘሎ ብምጥቃስ፣ ናብቲ ዝድለ ደረጃ ንምብጻሕ ተምሃሮን ወለድን ነቲ ተቐሪቡ ዘሎ ኣገልግሎት ብዝግባእ ክጥቀምሉ ተላብዩ። ሓላፊ ትምህርቲ ኣብ ንኡስ ዞባ እምኒ ሓይሊ መምህር መሪሕ ኪሮስ፣ ኣገልግሎት ኣውዲዮ ቪዥዋል ዳርጋ ኣብ መብዛሕትአን ናይ ማእከላይን ካልኣይን ደረጃ ኣብያተ ትምህርቲ ተኣታትዩ ከም ዘሎ፣ ኣገልግሎት ዲጂታዊ ቤት ንባብ ንምስፋሕ ዝተጀመረ መደብ እውን ክቕጽል ምዃኑ ሓቢሩ። ቤት ትምህርቲ ማእከላይን ካልኣይን ደረጃ ኩዶ ብዑር ን10 ምምሕዳራት ከባቢ ኣገልግሎት ዝህብ እዩ። ኣብ ምዕራብ ኣፍሪቃዊት ሃገር ሴራሊዮን ዕጡቓት ካብ ቤት ማእሰርቲ ሃዲሞም። ኣብ ብዙሓት ዓበይቲ ቤት ማእሰርታት ዝነብሩ እሱራት ብሰንበት ንግሆ ክሃድሙ ከም ዝተገበረ ሚኒስትሪ ሓበሬታ እታ ሃገር ገሊጹ። ፕሬዚደንት እታ ሃገር ጁልየስ ማዳ ባዮ ድማ መብዛሕትኦም መራሕቲ እቲ መጥቃዕቲ ከም ዝተተሓዙ ሓቢሩ። ንሱ ኣብ ቴሌቪዥን ኣብ ዝሃቦ መግለጺ፣ ነቲ ተግባር ጥሕሰት ድሕነት ከምኡውን ኣብ ልዕሊ ዲሞክራሲ ዝተፈጸመ መጥቃዕቲ ክብል ኮኒንዎ ይርከብ። እቲ ፕሬዚደንት ነቲ መጥቃዕቲ ፈተነ ዕልዋ መንግስቲ ኢሉ ካብ ምግላጽ ተቖጢቡ። ብተወሳኺ ኣብታ ሃገር ምርግጋእ ከም ዝዓሰለ ካብ ምግላጽ ወጻኢ ብዛዕባ መንነቶም እቶም መጥቃዕቲ ዝፈጽሙ ኮነ እንታይ ከም ዝደልዩ ኣይሓበረን። ፕሬዚደንት ባዮ ኣብ ምርጫ እታ ሃገር ንስክላ ካብ ዝተዓወተሉ ወርሒ ሰነ ጀሚሩ ፖለቲካዊ ኩነታት ሴራሊዮን ኣብ ወጥሪ እዩ ዘሎ። ዓለም ለኻዊ ተዓዘብቲ መረጻ እቲ ከይዲ ዘይምዕሩይ ምንባሩን ኣብ ቆጸራ ድምጺ ግሉጽነት ከም ዘይነበረን ዝሓበሩ ኮይኖም፣ ጎንጽን ምፍርራሕን ነይሩ ክብሉ ኮኒኖም። ድሕሪ እቲ ብሰንበት ንግሆ ዝተፈጸመ መጥቃዕቲ፣ ሚኒስትር ሓበሬታ እታ ሃገር ሽዑ ንሽዑ ሰዓት እቶ እቶ ኣዊጁ። ነበርቲ እታ ሃገር ኣብ ገዝኦም ክጸንሑ ብጥቡቕ ዝተኣዘዙ ኮይኖም፣ ካብን ናብን ብሕታዊ መዕርፎ ነፈርቲ ሴራሊዮን ዝግበሩ በረራታት ተሰሪዞም ኣለዉ። ዛጊት ክንደይ ዝኣኽሉ እሱራት ካብ ቤት ማእሰርቲ ከም ዝሃደሙ ዘይተገልጸ ኮይኑ፣ ኣብ ማሕበራዊ ሜድያ ዝተዘርግሑ ተንቀሳቐስቲ ምስልታት ግን ብዙሓት ሰባት ፓዴምባ ፎድ ተባሂሉ ካብ ዝጽዋዕ ቤት ማእሰርቲ ክሃድሙ ዘርኢ እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።